ልብወለዳዊት ዛንታ ንብዓት ሳራ ቀዳማይ ክፋል። ካብ ዕለታት ሓደ መዓልቲ ስድራይ ካብ ዘይርኢ ኣዋርሕ ኣቑጺረ ነይረ። እቲ ምኽንያት ኣብቲ ኣብ ውትህድርና ዝነበርኩሉ መዓስከር ስራሕ ስለ ዝነበረ ዝኾነ ገዝኡ ዝኸደ ኣባል ኣይነበረን። ካብ ሰበይ ሕልፊ ስለ ዘይነበረኒ ምስ ሰበይ ኣብቲ ስራሕ እየ ተጸሚደ። መቸም ዘይውዳእ የለን፣ እቲ ስራሕ ተወዲኡ ንሓደ ወርሒ ዕረፍቲ ተዋሂቡኒ ሓጎሰይ ወሰን ኣይነበሮን። ከምቲ ድምጻዊ ነብስሄር ኣብርሃም ኣፈወርቂ ዝበሎ፣ ብዙሕ ዘፍቅረኩም ወለደይ ፍቕሪ እኮ ክውሕደኩም፣ ይትረፍ ተፈልየኩም ምሳይ ከለኹም እንድየ ዝናፍቐኩም። ማንም ፍጡር ኣብ ስድርኡ ተቐዲሑ ዘይውዳእ ፍቕሪ ኣለዎ። ስድራይ ክርኢ ህርፋን ነይርኒ። ደቂ ሓይለይ ዝበዝሑ ደቂ ጋሽ ባርካ ስለ ዝነበሩ፣ ጽባሕ ብንግሆ ምብጋስ ይሕሸና፣ ናትካ ግን ቀረባዩ፣ ሕጂ ምብጋስ ይሕሸካ ብምባል ኣባይ ዘለዎም ክብሪ ይኹን ፍቕሪ እናገለጹ፣ ናብታ ባኒ ትዕድል ካብ ዓዲ ቀይሕ ንሰንዓፈ ትመጽእ መኪና ናይ ባኒ ኣስቀሉኒ። ኣጻብዕተይ ኣውጺኤ ክሳብ እንራኸብ ቻው ኢለዮም ንዓዲ ቀይሕ ኣምራሕኩ። ኣዝዩ ጥዑም ንፋስ እናስተማቐርኩ ከይተረድኣኒ ዓዲ ቀይሕ በጻሕኩ። ህዝቢ ዓዲ ቀይሕ የማን ጸጋም ክብል ክትርእዮ ከለኻ ደስ እዩ ዝብለካ፣ ልዕሊ መጠን እውን ባህታ ይፈጥረልካ። ኣብ ክፍሊ ታዕሊም ደቂ ጋንታይ መዳቕስተይ ደቂ ዓዲ ቀይሕ ስለ ዝነበሩ ብዕላል ጽቡቕ ገይረ እየ ዝፈልጣ። ነቶም ምሳይ ዝነበሩ እናዘከርኩ ከተማ ዓዲ ቀይሕ እናረኣኩ ንዓዲ ቀይሕ ተፋንየያ። ጉዕዞይ ናብታ ኣዝየ ዝናፍቓ ዝተፈላለየት ዓይነት ሰብ ትውንን ደቀምሓረ ኣምራሕኩ። ኣዝየን ቅኑዓት ህዝቢ ዝውንና ብሕርሻ ይኹን ብዝተፈላለየ ናብረአን ዝመርሓ ንኣሽቱ ዓድታት ከም በዓል ዓዲ ሓዲድ፣ ድግሳ፣ ዓዲ እንገፎም፣ ቀጺልካ እታ ብበለሳ ኣዝያ ፍልጥቲ ዝኾነት ምጭውቲ ከተማ ሰገነይቲ ኣቲና የዕሪፍና። ኣብ ዕረፍተይ ምቁር ጣዕሚ ዘለዎ በለስን ንፋስን ኣስተማቒረ ጉዕዞይ ቀጸልኩ። እቲ ሓምላይ መሬት ትውንን ማዕረባ ሓሊፈ ኣፈልባ ረጊጸ ደቀምሓረ ገጸይ ተቐልቀልኩ። ዝዓበየሉ ቦታ ዘይናፍቕ ሰብ የለን። ምሒር ናፊቐ ስለ ዝነበርኩ፣ እታ እንቋዕ ንከተማ ደቀምሓረ ብደሓን መጻእኩም ትብል ታቤላ ምስ ረኣኹ፣ ክሳዳ ከም ዝተሳዕመት ሄዋን ባህታ ተሰማዓኒ። ገዛውተይ ጫፍ ገጽ ኮይኑ መጻሎ ዝበሃል ገዛውቲ እዩ። ኣብታ ዓቢ ይኹን ንእሽተይ ዝእከበላ ጋርደን ሆቴል ወረድኩ። ኣጋ ምሸት ስለ ዝነበረ ብዙሕ ሰብ ይንቀሳቐስ ነይሩ። ቦርሳይ ሒዘ ክስጉም ክብል ሓደ መተዓብይተይ ኣብ ጋርደን ጸኒሑ ይጽውዓኒ እሞ ኣትየ ሰላም ድሕሪ ምባለይ ግድን ኢሉ ኮፍ ኣቢሉኒ። ግዜ ክረምቲ ስለ ዝነበረ ውዒት ሻሂ ኣዘዝኩ። እንተ ንሱ እሞ ነዛ ቢራ ተታሒዝዋ እዩ። ካብዚ እዩ ዝጅምር እቲ ኣጋጣሚ። ምልክዕቲ ድምቕቲ ትበርቕ ዘላ ጸሓይ ትመስል፣ ካብ ዓይኒ ሓሊፋ ልቢ ኣዳም ዝማርኽ መልክዕ ትውንን ሄዋን መጸት። ኣታ ጃና ብምባል ነቲ ዓርከይ ሰላም በለቶ። ንሱ እውን ሰናፍ ኣይኮነን፣ ንጸርፋ ምላሽ ሂቡ ተላለዮ። ወዲ ገዛውተይ ብምባል ኣላለየና። ብኹሉ ነገራ ተመሲጠ ድሕሪ ምጽናሕ ቅድሚ ሕጂ ርእያ ኣይፈልጥን እየ። ካበይ መጺኣ ዝብል ሕቶ ኣቕረብኩ። በሪራ ዝመጸት እያ ደሓን፣ ዝዓርከይ ቀስ ኢልካ ክትፈልጣ ኢኻ። ሓድሽ ኣርእስቲ ከፊትና ናይ ቀደም ዘኪርና የዕሊልና ገጽ ስድራይ ክርኢ ምሒር ሕርፋን ስለ ዝነበረኒ ተፋንዮ ገዛይ ኣተኹ። ኣብ ዓለም ዝሃርፎ ወይ ክርእዮ ዝደሊ ነገር ተሎ ስድራይ ክስሕቁ ክሕጎሱ እዩ ዝሃርፎ ስለ ዝረኣኩ ሓጎሰይ ከም ወርሒ ጥሪ ደሚቑ ነበረ። ወለደይ ዘይተጸበኽዎ ሓሳብ ኣጽኒሖምለይ። እቲ ሓሳብ ድማ ኣብ ደገ ዝቕመጥ ሓወቦይ ንሱዳን ክመጽእ እሞ ካብ ሱዳን ደገ ክወስደኒ ዝብል ሓሳብ ተላዕለ። ፍቓድ ስድራይ ክመልእ ድሕር ይብል ስለ ዝነበርኩ ነታ ምልክዕቲ ሳራ ደጊመ ከይረኣኽዋ ንስደት ጉዕዞ ጀመርኩ። ሱዳን ኣትየ ድሕሪ ምእታወይ መንገዲ ክሰልጠኒ ኣይከኣለን። ሃንደበት በቲ ዘጋጠመኒ ኩነታት ሕንፍሽፍሽ ናይቲ ዓድን ንሱዳን ተፋንየያ። ከም ብሓድሽ እግረይ ናብ ኢትዮጵያ ኣምራሕኩ። ብዙሕ ገልታዕታዕ ሓሊፉ ንኹሉ ምስ ሓለፈ ክትዕለሉ ይኹን ከተዘንትዎ መቐረት ዘለዎ ኮይኑ እዩ ዝስምዓካ። ግዳ ናብ ዛንታይ ክምለስ። ዘይሓልፍ የለን ሓሊፉ ናብታ ብዝሒ ኢትዮጵያ ዝርከበላ ከተማ ኣዲስ ኣበባ ብሰላም ኣትየ። ሓቂ ግዳ ስፍሓታ ከምዚ ይመስለኒ ነበረን። ልዕሊ መጠን ብዙሕ ስፍሓት ዘለዋ ከተማ እያ። ድኻ፣ ሃብታም፣ ኩሉ ዓይነት ባህርያት ናይ ወዲ ሰብ ትርእየላ ከተማ እያ። ክራማት ኣዝዩ ብዙሕ ማይ እዩ ዝሃርም። ከምቲ ዝድለ ደገ ክትወጽእ ኣይትኽእልን ኢኻ። እታ ዝተቐበለትኒ ቤተሰበይ ብዙሕ ምውጻእ ትፈቱ ኣይነበረትን። ገዛ ስልችው ስለ ዝበለኒ ከዘናግዕ ኣብቲ ከባቢ ቀጻሊ ክሓልፍ ትግርኛ ኣብ ዝሰምዓላ ዝነበርኩ ባር ከድኩ። ሕጂ ዶ ክሕሱ ካብ ዘይሰቲ ነዊሕ ስለ ዝነበረኒ ብውሑዳት ቢራ እየ ክሰክር ቀሪበ። ብውሉዳት ደረፍቲ ዝተደርፈ ደርፍታት ክውሕዝ ኣነ ቢራ ከውርድ ሰዓት ኣብ ፍርቂ ለይቲ ገጹ ተዓዘረ። ሃንደበት ባንከር ጓል ሰንከልከል እናበለት ናብቲ ባር ኣተወት። ኣብ ጸጋማይ ኢዳ ኣጻብዕታ ሽጋራ ጨቢጠን ካብ ኣፋ እውን ግበታ ትኪ እናውጸአት ወንበር ስሒባ ኮፍ በለት። መጀመርታ ብዙሕ ኣየቕለብኩላን። የዒንተይ ተኺለ ምስ ጠመትክዋ እቲኣ ኣብ ደቀምሓረ ዝፈልጣ ሳራ፣ የዒንተይ ንብዓት ክቆጽር እናተፈለጠኒ ተሲኤ ናብኣ ኸድኩ። ድምፂ ናይቲ ሙዚቃ ልዕሊ መጠን ብርቱዕ ስለ ዝነበረ ጸዊዐ ክትሰምዓኒ ዘይሕሰብ እዩ። ቀሪበ ንሰላምታ ኢደይ ሰደድኩ። ቁሩብ መስተ ነይርዋ። "ኪድ እስኪ ወዲ ሰላም ምባል ንዓይ ኣብ ሲኦል ምእታው እዩ" ምስ በለትኒ ጥልመት ከም ዘጋጠማ ኣይሰሓትክዎን። ኩርሲ ስሒበ ኮፍ ኢለ ኣበይ ከም ንፋለጥ ምስ ነገርክዋ ይቕሬታ ኢላትኒ። ቁሩብ ከነዕልል ጀሚርና። እቲ ጽቡቕ ምስላ ተደዊኑ ነዊሕ ጸጉራ ቆሪጻቶ ገጻ ማዳ ዓሲልዎ ምስ ውሽጠይ እንታይ ኮን ኮይና ትኸውን ኢለ ክሓስብ ድሕሪ ምጽናሕ ዘይሓታ ብምባል "ሳራ ገለ ጸገም ዘጋጠመ ክትመስሊ" ምስ በልክዋ ርእሳ ነቕኒቓ ንሕቶይ መለሰት። ዝኒላ ድሕሪ ምጽናሕ ዝርንዛሕ ነበዐት። ዘይብህጎ ነገር ተሎ ንብዓት ጓል ምርኣዩ። "ኣጆኺ እባ ህይወት ከምኡ እንድያ" ሶፍቲ ውፅኤ ሃብክዋ። ሳራ ንብዓታ እናደረዘት ግን "ሚካ ሓወይ ጓል ምዃነይ ድዩ እዚ ኩሉ ጸገም?" "ሳራ ሓፍተይ ጓል ምዃንኪ ኣይኮነን። ንሕና ደቂ ሰባት ኣብ ምድሪ ክሳብ ዝሃለና ኣእላፍ ሽግራት ክገጥሙና ግድን እዩ። እቲ ምስጢር ብምንታይ ንሽግርካ ትስዕሮ እዩ። ሓያል ኩኒ፣ ዓለም መቕረዝ ዘይብላ መድረኽ እያ። ኢድካ ክትበላ ዘይኮነ ሓይልኻን ተስፋኻን ከተርእየላ ኣለካ።" ኣላ ሚካ ሓወይ ካብቲ ኣብ ቅድሚኣ ዝነበረ ባኮ ሽጋራ ኣውፂኣ ብምውላዕ ብኣጻብዕታ ቀርቂራ ሒዛ ናብተን ምጭዋት ከናፍራ ኣልጊባ ብምስሓብ ገበታ ትኪ ካብ ኣፋ እናውፅአት ካብቲ ጥርሙዝ ናይ ቢራ ናብቲ ብርጭቆ ቀዲሓ ከም ማይ ጸሚኣ ዝወዓለት ብዘይ ዕረፍቲ ናብ ከብዳ እናገምጠለት፣ "ስምዓኒ ዶ ሚኪ፣ ሰባት ንምንታይ ኢና ንሓደ ሰብ ኣብ ናቱ ስምዒታት ክንነብር ዘይንገድፎ? ንዓይ እውን ወትሩ ኣብ ውሽጠይ ትመላለሰና ሓሳብ እያ። ንውሽጠይ ዘይተመለሰት ሕቶ እያ ግን ሳራ ሓፍተይ። እንታይ ከም ዘግጥመኪ ዋላ ኣብ ግምት ኣይከኣልኩ። ሕጂ ኣብ ቤላ ሙድ ኣለኹ። እዛ እንታይ ከዘትወልካ ዝኽእል ኣይመስለንን። ስቕ ኢልና ንጭረም። ክርብሻ ስለ ዘይደለኹ በቃ ንጭረም ብምባል ችርስ በልክዋ። ኣብ ዕላል ስለ ዝነበርና ዝተወልዑ ደርፍታት ነቕልበሎም ኣይነበርናን። ወዝቢ ግን ናይቲ ዝፈትዎ ነብስሄር ኣብርሃም ኣፈወርቂ ሰማይ ትብል ጣዕሚ ዜማ ተወልዐት። ኩሉ ሓላፋይ ኢለ ገሚተ፣ ስግር ጋሻ ውሕጅ ተሚተ፣ እጽዕር ኣለኹ ብተስፋ፣ ንሳ ሕማቕ እዋን ክሓልፋ፣ እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ፣ ንግዚኡ እኳ ተዓየለኒ፣ ይስዕሮ እምበር ኣይስዕረንን ጸገመይ፣ ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ፣ ይጥዓም ይሕሰም ፍሽኽታ ኣመለይ። ኣብቲ ባር ዝነበረ ሰብ ብዓውታ ምስታ ደርፊ ዘይደረፈ ኣይነበረን። ገለ ሕልሙ ዝሞቶ፣ ገለ ዓለም ደንዲናቶ፣ ኣብ ትሕቲ መስተ ዕቑባ ዝሓተተ፣ ገለ ብጽልኣት ስደት ዝተበሳጨወ፣ ገለ ብዙሕ ፈቲኑ ምዃን ዝኣበዮ፣ በታ ደርፊ ነብሱ ከጸናንዕ፣ ነታ ዜማ እናተቐንዘወ ይደርፋ ነበረ። ከምቲ ነፋሒቶ ዝተፈላለየ ሕብርታት ትውንን፣ ቤት መስተ እውን ብዙሓት ዝተፈላለየ ሕብሪ ሽግሩ ዝሓዙ ሰባት እዩ ዝውንን። ብዚ መዓስ ይዕረፍ፣ ድሕሪ ሓንቲ ኣምሓርኛ ስዒባ ናይቲ ብሉጽ ድምፃዊ ታረቀ ተስፋ ህይወት ኣደይ ትብል ተወልዐት። መንእሰይ ኣብ ኣደ ዘለዎ ፍቕሪ ይረኣየካ፣ ኩሉ ብሓባር ኣብ ዝኽሪ ኣተወ። ኣዲኡ ክኽሕስ ይጽዕር ግዲ ነይሩ፣ ዝስዕስዕ ሰብ ግን ኣይነበረን። ገለ ንብዓት ስዒሩ ክበኪ፣ ገለ ኣብ ባሕሪ ሓሳብ ጥሒሉ ርሒቑ ጌሹ ነይሩ። ምስቲ ምቓር ገለ ክፋል ናይታ ግጥሚ ክጋብዘኩም፣ ፍሉጥ እዩ ንብዓት ከም ዝስዕረኩም። ንስኺ ዘይብሉ ኣይርሑን ገዛ፣ መቐረት ኣብ ዓለም ናይ ህይወት መኣዛ፣ ጽላል ዓባይ ዳዕሮ ሓብሓቢት ስድራና፣ ዋላ ተኣረገት ዘይሃስስ ብርሃና፣ መን ኣሎ ከማኺ ዝያዳ ሓለፋ፣ ውሉዳ ትዕንግል ንኣፋ ገዲፋ፣ ቀራቢት ብኣዲ ነባዕ ሕያወይቲ፣ ንበሪ ዘለኣለም ኣይትሕመሚ ትሙቲ። ኣደይ፣ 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 ኣይጨክንን ከብደይ ኣደይ። ኣብ ምድሪ ዘይትድገም ፍጥርቲ ተላ ኣደያ። ግዳ ናብ ዛንታይ ክምለስ። ብዙሕ መልእክቲ ዝሓዘለ ደርፍታት ሓሊፉ መሬትና ወጋሕታ ገጹ ተዓዘረ። ሕጂ ዶ ሓሴ ብስኽራን እውን ልብና ጠፋና። እቲ ዝነበርናዮ ባር ሆቴል ስለ ዝነበረ ክንዕርፍ መመደቀሲና ሒዝና፣ ኣነ እሞ ልበይ ኣጥፊኤ ህልም ኢለ ደቂሰ። ንጽባሒቱ ተስኤ ብፊኒስትራ ንፋስ ክህረም ተቐልቂለ። ኣዲስ ኣበባ ዘይኣመላ ጸሓይ ልዕሊ መጠን መሪራ ነበረት። የዒንተይ እናሓሰኹ ሰዓት ክርኢ ሞባይለይ ተረኣኩ። እታ ምሳይ ትቕመጥ ቤተሰበይ መዓት ደወል። ደው ኢለ ምስ ኣዕሩኽተይ ሓዲረ ኢለ ኣረጋጋእክዋ። ንብዓት ሳራ ካብ ዒንተይ ኣየልገሰን። ዘጋጠማ ክፈልጥ ተሃንተኹ። ግዜ ፍርቂ መዓልቲ ሓሊፉ ናብ ሳራ ሒዛቶ ዝነበረት ክላስ ኣምራሕኩ። ማዕጾ ከፊታትኒ ድሕሪ ምኽፋታ ሰላምታ ተለዋዊጥና ወፂና። ቆሪስና ድሕሪ ቁርሲ ሲንግል ድራፍት ክንሰቲ ጀሚርና። ኣነ እንታይ ኩን ኣጋጢምዋ ብምባል ክሳብ ሕጂ ኣብ ሓሳብ እየ ዘለኹ። ሳራ እንታይ ወሪዱኪ? መልክዕኪ ተደዊኑ፣ ኣብ ገጽኪ ሽግር ይንበብ ኣሎ። ሚካ ሓወይ፣ ኣብዚ ግዜ እዚ ሽግርካ ሰሚዑ ዝሓሚ ሰብ እዩ በዚሑ ዘሎ። ሓደራኻ ሽግረይ ሰሚዕካ ዋላ ተዘይሓገዝካኒ ከይትወራዘየለይ። ሳራ፣ ከምኡ ዓይነት ባህሪ ዘለኒ ሰብ ኣይኮንኩን። ደቀምሓረ ዝብል ቃል ካብ መልሓሳ ድሕሪ ምውጻእ ግን ዝም በለት። ስማ ደጋጊመ ድሕሪ ምጽዋዕ ካብ ዝነበረቶ ሓሳባት ኣበራበርክዋ። ወይ ይቕሬታ፣ ብሓሳብ ዶ ተዓዚረ? ደቀምሓረ ህዝባ ልዕሊ መጠን እዩ ኬፍ ዝህበኒ። ብፍላይ ኣወዳት መስተ ገዲፍካ ዝወጸኩም የብልኩምን። ፍሽኽታ ሓዊሰ ኣመስገንክዋ። ሚካ ሓወይ፣ ዘስካሕክሕ ዛንታ ከዕልለካ። ኣነ ኣብ ሓንቲ ብሕርሻ ትናበር ገጠር እየ ተወሊደ። ኣቦይ ዲቕ ዝበለ ሓረስታይ እዩ። ጓል ሓረስታይ እየ። ስድራይ ልዕሊ መጠን ጥሪት እዮም ይውንኑ። ኣነ እውን ናይተን ጥሪት ጓሳ እየ ነይረ። ከይተገረምኩ ኣይተረፍኩን። ኣብዚ ግዜ እዚ ወዲ ጓል ብዘየገድስ ጓሳ ነይረ ክብለካ የሕፍር እዩ። ሳራ ብድፍረት ጓሳ እየ ምስ በለትኒ ተገረምኩ። ዕላላ ቀጸለት። ኣብ ጉስነት ከለና ዝሓዝክዎ ኣፍቃሪ ነይሩኒ። ኣብ ምድሪ ቅኑዕ ፍጡር ተደሊኻ ንገጠር ገጽካ ተዛወር ትብል ነበረት ዓባይ ዓድና ድሕሪ ምባል ሕንቕንቕ በለት። ደጊማ ዓድና ንእሽቲ በለት እያ። ኣቦይ ኣብ ዓድና ብሃብቲ ካብቶም ቀዳሞት ዝስርዑ እዩ። ምስ ደቂ ሃብታማት ክትምርዓዊ ኣለኪ እናበለ የዕብየኒ። ኣነ ግን ኣብቲ ዓድና ካብቶም ትሑታት መነባብሮ ዝነብሩ ብዓይኒ ኣቦይ ፈጺሞም ድኻታት ስድራ ምስ ወዶም ብፍቕሪ ክጓዓዝ ጀመርኩ። ትፈልጥ፣ ፍቕሪ ቋንቋ እዩ። ትርጉሙ ድማ መስዋእቲ። ፍርሒ ዝዓጠቐ ኣፍቃሪ ሒዘ። መብርሂ ክትህበኒ ሕቶ ሓተትኩ። ወሳኒ ኣይኮነን። ኣቦይ ክምርዕወኒ ምስ ሃብታማት ስድራ ከም ዝወደአ ምስ ሰማዕኩ፣ ወይ ንጥፋእ፣ ሰብኣይ እንተኾንካ ድማ ኣጥንሰኒ ኢለዮ። ግን ወሳኒ ኣይነበረን። ግዲ ንበይነይ የፍቅሮ ነይረ፣ ኩሉ ሓሳበይ ነጺግዎ። ከይትግረም፣ እቲ ክምርዓወኒ ዝሓሰበ ወዲ ፍጹም ካብ ዓድና ዘይኣትወኒ እዩ። ካብ ፍቓድ ኣቦይ እንተወጸ፣ ኣቦይ ጨካን ምዃኑ ስለ ዝፈልጥ እምቢ ክብሎ ኣይከኣልኩን። ኩሉ ምስ ረኣኽዎ፣ ነቲ ዘፍቅሮ ኣዳም ካብቶም ትብዓት ዘይብሎም ሰብኡት ምዃኑ ምስ ፈለጥኩ፣ ካብ ምስ ዘየፍቅሮ እስርቲ ኮይነ ዝነብር ሓደ ሓሳብ ሓሲበ። ተመሲጠ ክሰምዕ ድሕሪ ምጽናሕ፣ ውሳነኣ ክሰምዕ ተሃንጠኹ። ሽጋራ ወሊዓ እናሰሓበት ድራፍት ክትውስኸና ንወይተር ኣዚዛ ናብ ዛንታኣ መለሰትኒ። ሓሳባት ኣቦይ ኣንጻር ድሌተይ ኮይኖም ኣብ ድሌተይ ናይ ምንባር ዕላማ ነይርኒ። ውሳነይ ጌጋ ድዩ ቅኑዕ ክሓስብ ግዜ ኣይነበረንን። እቲ ምኽንያት መዓልቲ ሕጸይ ቀሪቡ ነይሩ። እዚ ኩሉ እናተፈጸመ እቲ ዘፍቅሮ ኣፍቃሪየይ ዝኾነ ሓሳብ ኣየምጽአን። የፍቅረኒ ከም ዘይነበረ ብግብሪ ኣርእዩኒ። ዝፈትዋ ዓድና ብጽልኣታ ክመውት ደልየ። ብዘይ ድሌተይ ናብ ዘይደለዮ ሰብኣይ ክኣቱ ዘይሕሰብ እዩ። ድሕሪ ነዊሕ ሓሳብ እግረይ ናብ ዝመርሓኒ ክጠፍእ ወሲነ። በቃ ድሕሪ ነዊሕ ሓሳብ ክጠፍእ ወሲነ። ኣቦይ ብዙሕ ገንዘቡ ኣብ ሳንዱቕ እዩ ዘቐምጦ። ናይታ ሳንዱቕ መፍትሕ ኣደይ እያ ትሕዛ። እታ መፍትሕ ወትሩ ካብ መንዲል ኣደይ ኣይትፈልይን እያ። ሓሳበይ ክተግብር ግድን ገንዘብ ከድልየኒ እዩ። ብኸመይ መፍትሕ ይረክብ ኮነ ሓሳበይ ንመዓልታት ዝኸውን ፈቲነ ክሰልጠኒ ግን ኣይከኣለን። ሓደ ንግሆ ኣደይን ኣቦይን ናይ ኣዴና ቅድስተ ቅዱሳን ንጽህተ ንጹሃን ድንግል ማርያም በዓል ስለ ዝነበረ ስድራይ ክቕድሱ መሬት ከይወግሐ ብንግሆኡ ከሎ ናብ ቤተ ክርስቲያን ኣምርሑ። ኣተሲኦም ክወስዱኒ ስመይ ደጋጊሞም ጸውዑ። ከምዛ ድቃስ ዝሰቐጠኒ ኣስቂጠ። እቲ ምኽንያት እታ ዕድል ክጥቀመላ ኣለኒ። ኣቦይ ከይረፈደ ንኺድ ግደፍያ ኣርፍድ ኣቢላ ዋላ ትሳለም ንዕናይ ግዳ። ኣቦይ ተሃዋኽን ንሳኒትን እዮም። ዝሑል ሰብ እኳ ኣይፍተወኒ ትብል ቃል ወትሩ እዩ ዘድምጻ። ክሓስብ ሙሉእ ለይቲ ከይደቀስኩ እየ ሓዲረ። ስድራይ ክወጹን መፍትሕ ምድላይ ክጅምርን ሓደ ኾነ። ድሕሪ ክንደይ ምብትታን ነታ ዝደልያ መፍትሕ ረኺበ ይኣኽለኒ ዝበልክዎ ገንዘብ ሒዘ ቅያር ክዳን ዘይብለይ ተበገስኩ። ዝቕመጠሉ ዝነበርኩ ዓዲ ከባቢ መንደፈራ እዩ። እቲኣ ካብ ዓድና ንመንደፈራ ንግሆ ከይዳ ምሸት ክትምለስ መኪና ከይትገድፈኒ ጉያ ሓዊሳ ኣርከብክዋ። ነታ ቅንዕና፣ ሓልዮት፣ እምነት ዝመሃረትኒ ዓድና ሕንቕንቕ እናበልኩ ናይ መጨረሽታ ተፋንያ። ብግስ ክብል ግን ገለ ዝረሳዕኩ ኮይኑ ተሰሚዑኒ። ለካ ጸሎት እዩ ነይሩ። ናብታ እንዳ ማርያም ቤተ ክርስቲያን ገጸይ ገይረ ኣማዕድየ እናረኣኽዋ፣ ድንግል ማርያም ኣደይ፣ ኣንፈተይ ናብ ዘይፈልጠሉ መንገዲ ይጓዓዝ ኣለኹ እሞ ባዕልኺ ምርሕኒ ብምባል ጸሎተይ ገይረ መኪና ተሰቒለ ጉዕዞይ ንኸተማ መንደፈራ ጀመርኩ። ኣብ ኢዳ ዝነበረት ሽጋራ ከተዕልለኒ ከይሰሓበትለያ ተወዲኣ። ሚካ ሓወይ፣ ጸኒሐ ክቕጽለልካ እየ ብምባል ሽጋራ ደጊማ ወሊዓ ሽጋራን ድራፍትን ሓዋዊሳ ክትሰቲ ጀመረት። ኣነ እሞ ዛንታኣ ናበይ ገጹ ምዃኑ ሓርበተኒ። ጉዕዞኣ ናበይ ይኸውን ኣንፈቱ ዝብል ሓሳብ ኣልዒለ ምስ ውሽጠይ ክዕልል ድሕሪ ምጽንሐይ ክቕጽለለይ ተሃንጠኹ። ኣብ ኢዳ ዝነበረት ሽጋራ ንመሬት ደርብያ ብእግራ ረጊጻ ኣጥፍኣታ። ናብ ዛንታኣ እውን መለሰትኒ። ዘይውዳእ ጉዕዞ የለን። ከተማ መንደፈራ ኣትየ ሰብ ከይረኽበኒ ውርድ ኢለ ናብ ጽምው ዝበለት እንዳ ሻሂ ኣትየ ምስ ኣቦይ ገለ መዓልታት መንደፈራ መጺአ ይፈልጥ ስለ ዝነበርኩ ኣይሓደሰንን። ኣንፈተይ ናበይ ምዃኑ ግን ይፈልጥ ኣይነበርኩን። ሻሂ ኣዚዘ ናበይ ተኸድኩ ይሕሸኒ ዝብል ዛዕባ ኣልዒለ ኣብ ሓሳብ ከለኹ ዝኣዘዝክዋ ውዕይቲ ሻሂ ለሚን ተሓዊስዋ መጸትኒ። ፈዘዝ ኢለ ዝነበርኩ ንዓኣ ምስ ሰተኹ ተበራቢረ። ኣንፈተይ ናብ ደቀምሓረ ኣቕናዕክዎ። ሓሳበይ ከፊለ ናብታ ሰገን ዝብል ሽም ዘለዋ ናብ ደቀምሓረ ትጽዕን ዝነበረት ኣውቶቡስ ተሳፊረ። ከተብርሃለይ ስለ ዝደለኹ፣ ብኸመይ ደኣ ካብዚ ኩሉ ከተማታት ደቀምሓረ መሪጽኪ? ድራፍት ድሕሪ ምስተያ ኣብ ዓድና ሓንቲ ክረምቲ ክረምቲ እንዳ ኣቦሓጎኣ ትመጽእ ነይራ። ወትሩ ብዛዕባ ደቀምሓረ ብዙሕ ተዕልለኒ። ጽባቐ እታ ከተማ ገሊጻ ትውዳእ ኣይኮነትን። ከይደ ተረኺበያ እውን ክትሕግዘኒ ዝብል እምነት እዩ ናብታ ከተማ ክጓዓዝ ዝገበረኒ። መኪና መሊኣ ኣውቲስታ መኪና ተሲኡ ጉዕዞ ተተሓሒዝናዮ። ዝተፈላለየ ቦታታት ብፊኒስትራ እናረኣኹ ዝገጥመኒ ነገራት ክስዕሮ ከም ዘለኒ ምስ ነብሰይ ቃል ኣተኹ። ጉዕዞ ናብ ፍርቂ ገጽና በጺሕና ኣውቲስታ ብዙሕ ደርፍታት እውን ወሊዑ ግዳ ክሓስብ ኣበይ ኣቕሪበሉ። ካብ ሓሳብ ምስ ወጻኹ ሽዑ እኳ ኣበይ ፈሊጠዮ፣ ምኽንያቱ ዓድና ብጀካ ዋጣ ናይ በዓል ኣበራ ካልእ ይፈልጥ ኣይነበርኩን። ድሒረ ከም ዝፈለጥክዎ ካብቶም ፍሉጣት ደረፍቲ እዩ። ሽሙ ዳንኤል ጸሃየ ጆፋዕ ይበሃል። እታ ደርፊ ደንበ ገዛና እያ ትብል። ትቕብል ኣቢለ፣ እወ ሓቅኺ ከምኡ ትብል ኣላቶ ሓያል ድምጻዊ በልክዋ። ንዝኽሪ ገለ ማይ ቤት ናታ ግጥሚ ክጋብዘኩም፣ ንእግረ መንገድኹም ዝኽርኹም ተሐድሱ። ደንበ ገዛና መልክዕ ናይ ቤትና ከሽካዕልልኦ ኣጣል ገዛና መልክዕ ዘለዎ መረባዓና ኣየ ክጽብቕ ኣየ ቁንጅና ጽቡቓት ምልኩዓት ባህየን ዘብላ ኣሓኒ ዓደይ የለን ዝመስላ ንሳተን ፍሉዩ ሕብሪ መልክዐን መዓትዮ ዝፈትወን መዓትዮ ዝርእየን። ዝገርመካ ሚካ ሓወይ ብዙሕ ደርፍታት እዩ ተወሊዑ። ብፍሉይ እዚኣ ግን ደንበና ኣሓና ኣጣልና ስለ ዘዘኻኸረትኒ ብፍሉይ እየ ዝዝክራ። እወ ሓቅኺ ብልክዕ ነቲ ህይወት ትገልጾ ደርፊ እያ። ድሒረ ቀጽልለይ ክብላን ኣቋሪጹ ዝነበረ ንብዓታ ክዛሪ ጀሚረ። ንብዓታ እናሓንሰሰት ሕንቕንቕ እናበለት ዕላላ ቀጸለት። ጉዕዞ ተወዲኡ ደቀምሓረ ኣትየ። ኣብ እንዳ ኣውቶቡስ ወሪደ ኩሉ ሰብ ምሳይ ተሳፊሩ ዝመጸ የማን ጸጋም ፋሕ ኢሉ። ኣነ እሞ ናበይ ይኺድ? ኣብታ ዝነበርኩዋ ቦታ ኮፍ ኢለ ብሓሳብ ገዛና ተመሊሰ። ኣደይ ሽቕልቅል ክትብል ተራእያትኒ። ንብዓተይ ከም ማይ ዛራ ክዛሪ ተፈለጠኒ። ተወሳኺ ቁሪ ደቀምሓረ እውን ክጻወሮ ኣይከኣልኩን። ግን ናበይ ከብል? ድሕሪ ነዊሕ ሓንቲ ሓሳብ ሓሰብኩ። እቲ ሓሳብ ድማ ኣብ ዝቕጽል ካልኣይ ክፋል የራኽበና። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ተኻፈልቲ መደባትና ክትኮኑ ብኽብሪ ንዕድም።